ከመይ ቀኒኹምለይ ኣለኹም? ከመይከ ትኾኑለይ ኣለኹም? ኣነ ብምሕረት እቲ ልዑልን ብጸሎት እቶም ስሙ ብፍርሃት ዝጽውዑ ሰባትን ሰላምን ሰናይን ኣለኹልኩም። ንስኻትኩም ድማ ከምዚ ኣነ ዘለኽዎን ካብዚ ኣነ ዘለኽዎ ንላዕልን ሰላምን ሰናይን ክትህልዉ ናይ ኩሉ እዋን ጸሎተይን ትምኒተይን እዩ። ብሩኻተይ፣ ስለቲ ትጽሕፉለይ ዘለኹም ዝመጻኒ ርእይቶታት ስሊኡ እውን ከየመስገንኩ ክሓልፍ ኣይደልን። እሞ ጎይታ ብርኽ ኣብልኩም፣ ንምልኣተይ እትተግሁን እትጽዕሩን ስለ ዝኾንኩም ድማ። ኣብ ዝሓለፈ እዋን ፍርሃትን ምድባቱን ኣብ ትሕቲ ዝብል ካልኣይ ክፋል በጺሕና ምንባርና ይዝከር እዩ። ሎሚ ካብታ ካልኣይ ክፋል ከይወጻና፣ እታ ካልኣይ ክፋል፣ እቲ ቀዳማይ ባህርያዊ ፍርሂ እንዲና ኢልናዮ። እዚ ንኣምላኽ ዘትኮረ ኮይኑ፣ ግን ከምዚ ከይገብረኒ፣ እቲ ከይብለኒ፣ እቲ ከምዚ ከይመጻኒ፣ ከምዚ ከይመጻኒ ኢልካ ትፈርሖ ምፍራህ እዩ። እዚ ባህርያዊ እዩ። እቲ ካልኣይ ዓይነት ፍርሂ ድማ ባህላዊ ፍርሂ ኢልና ኣለና። ሕጂ እቲ ባህላዊ ፍርሂ ኣብ ክልተ ከፊልና ክንሪኦ ኢና። ስለዚ እቲ ክልተ ክፋል ሎሚ ነቲ ሓደ ጽቕጥ ኣቢልና ክንመሃረሉ ድማ ኢና። ብኸምኡ ዓይነት ፍርሂ ተደኣ ንኣምላኽ ክንፈርሆ ጸኒሕና ድማ፣ ሎሚ ካብ ብኸምኡ ዓይነት ምፍራሁ ክንወጽእ መዓልቲ ምድሓነይ ሎሚኣ ክንብል ኢና። ንምሉእ ትሕዝትኡ ድሕሪ እዛ ሓጻር መሰጋገሪ ሙዚቃ ከብለኩም እየ፣ ኣይተርሕቑ። ግርም። ስለ ትዕግስትኹም ጎይታ የሱስ ይባርኽኩም ብሩኻተይ። እቲ ባህላዊ ፍርሂ ዝብል ኣብ ክልተ ከፊልና ኢና ንሪኦ። ንኣምላኽ ዝዓለመ ኮይኑ ግን ኣብ ክልተ ዝኽፈል እዩ። ባህላዊ ክንብል ከለና እንታይ? እቲ ሓደ ሃይማኖታዊ ፍርሂ እዩ። እቲ ካልኣይ ከኣ ባህላዊ ፍርሂ እዩ። ሕጂ ንኽልቲኡ ባህላዊ ኣብ ትሕቲ ዝብል ክጥቕልሎ ዝገበረኒ እንታይ እዩ? ኩሉ ዝተወራረሰ ምስ ምዃኑ እዩ። ኩሉ ዝተወራረሰ ምስ ምዃኑ እዩ። እናተወራረሰ ጸኒሕና፣ ጸኒሕና እናተባህለ ዝመጸ ማለት እዩ። ሎሚ ኣብዚ ጴንጠ ዓለም እውን ከይተረፈ ጸኒሕና እናተባህለ፣ ቀስ ብቐስ ወጺናሉ ክበሃል ናብ ዝጸንሐ ቀስ ብቐስ ምምላስ እንዳተገብረ ይኽየድ ከም ዘሎ ለባም ዘስተውዕሎ ነገር እዩ። ስለዚ ነቲ ጸኒሕና እናተባህለ ዝመጽእ ኣብ ሕጂ ዝወራረስ ምስ ምዃኑ ባህሊ ኢለ ኣለኹ። እናተወራረሰ ዝመጽእ ብምዃኑ ግን እዚ ባህልን ሃይማኖታውን፣ ብኻልእ ትግርኛ ነዚ ሃይማኖታዊ ደሓን ከም መንፈሳዊ ባህሊ ክብሎ ዝመጽእ ስቕ ኢሉ እናተወራረሰ ዝኸይድ፣ ነቲ ካልእ ኸኣ ነቲ ባህሊ ድማ ኣህዛባዊ ባህሊ ኢለ ክፈልዮ ብኻልእ ኣዘራርባ ርዱእ ክኾነልና። ወይ ክልቲኡ እንታይ ይፈላለ መስለኩም? እቲ ሃይማኖታዊ መጽሓፍ ቅዱስ ጠቀስ ዝኾነ ፍርሃት ኣምላኽ ዝምህር እዩ፣ ግን ብዘይ ኣግባቡ ክንመጽኦ ኢና እንታይ ማለት እዩ። እቲ ሓደ ኸኣ ብሂላዊ፣ መጽሓፍ ቅዱሳዊ ዘይኮነ፣ መጽሓፍ ቅዱሳዊ ጠቀስ ዘይኮነስ ብሂላውን ገለ ምስ ናይ ጥንቆላ ጣኦት ምስ ከምኡ ዝተኣሳሰረ ዝመጽእ ነገር እዩ። ኦኬ። ስለዚ ሕጂ እቲ ሃይማኖታዊ ፍርሂ ናብ ዝብል ነገር ክንመጽእ ከለና፣ ነዚ መሰረት ዝኾነና ሕጂ እውን ትንቢተ ኢሳያ ምዕራፍ 29 መበል 12 ፍቕዲ ዘሎ እዩ። እቲ ንዓይ ምፍርሆም ብምህሮ ባህሊ ሰብ ካብ ዝኸውን እትብል እያ። ምህሮ ክሳብ ዝበልናዮ መጽሓፍ ቅዱስ መሰረት ክገብር እዩ። ወይ ምህሮ ክሳብ ዝበልናዮ ሓደ መሰረት ዝገብሮ ክህልዎ ናይ ግድን እዩ። ሕጂ ምህሮ ዘይብሉ እንተ ደኣ ኮይኑ ብሂል እዩ ክኸውን። ምንጪ ዘይብሉ ብሂል። ሕጂ ጽውጽዋይ ማለት እኮ ስቕ ኢሉ ዝተጸውየ ጽውጽዋይ ማለት እዩ። ጽዋይ እንዳተጸዋወየ፣ እቲ ሓደ ጸውዮ፣ እቲ ሓደ ጸውዮ፣ እቲ ሓደ ጸውዮ እንዳበለ ዝመጸ ማለት እዩ። ኣበይ መሰረቱ ተበልካዮ፣ ኣበይ ሱሩ ተበልካዮ፣ ሕጂ ክርከብ ዘይክእል። ሃይማኖታዊ ምህሮ ግና መሰረቱ መጽሓፍ ቅዱስ እዩ። ምንጪ ኣበይ እዩ ዘሎ? እዚ ከም ትብለሉ ዘለኻ ምስ በልካዮ፣ ኣብ መጽሓፍ እከለ ምዕራፍ ክንድዚ ጥቕሲ ክንድዚ ኢሉ ክብለካ እዩ። ወይ እከለ ኣብ ዝጸሓፎ መጽሓፍ ኣብ ምዕራፍ ክንድዚ ኣብ ጥቕሲ ክንድዚ። ሕጂ እንታይ ደኣ እሞ እቲ ሽግር ተልኩምኒ ግና፣ ሓሳብ ናይቲ ጽሑፍ ድዩ ኣይኮነን እዩ እቲ ሽግር። ኣብኡ ኢኻ ትመጽእ። ስለዚ ብሃይማኖት መልክዕ ድማ ንኣምላኽ ምፍራህ ዝበሃል ኣሎ። ኣምላኽ ግና ክንርስዖ ዘይብልና፣ ኣምላኽ መንፈስ እዩ እምበር ካልእ ኣይኮነን እሞ፣ ሕጂ ሃይማኖታዊ ፍርሂ ክሳዕ ዝበልኩ ገና እታ ንኣምላኽ ትግባእ ፍርሃት እብላ ከም ዘየለኹ ርዱእ ይኹን። ምኽንያቱ እቲ ፍርህና መንፈሳዊ ክኸውን ይግብኦ እዩ። ምኽንያቱ ኣምላኽ መንፈስ ስለ ዝኾነ። ግርም። ብመሰረቱ ሕጂ ሃይማኖታዊ ፍርሂ ዝብል ክርድኣና ምእንቲ፣ ሃይማኖት እንታይ እዩ ዝብል ኣርእስቲ ክነልዕል ይግብኣና እዩ። ሕጽር ዝበለ ምእንቲ ክርድኣና፣ ሕጂ ሃይማኖት እንታይ እዩ ዝብል ነገር መሊስና ክንሓልፍ። ብዙሕ ግዜ ሃይማኖተኛ እንብሎ፣ ሕጂ ኣብ ኣምሓርኛ ሓንቲ እያ እታ ቃል፣ ንኹሉ ሃይማኖት እዩ ዝብሎ። እምነት፣ ሓንቲ እምነት ትብል ኣብ ትግርኛ፣ ሕጂ ኤፌሶን ምዕራፍ 4 50 ፍቕዲ፣ ሓንቲ እምነት እትብል ዘላ ኣንዲት ሃይማኖት እያ ትብል ኣብቲ ናይ ኣምሓርኛ። ሕጂ እንታይ እየ ዝዛረብ ዘለኹ እንድሕር ኢልና፣ ኣብ ትግርኛ ሃይማኖት ክትብል ከለኻ ኣብ እንግሊዝኛ ሪሊጅን ትብል ምህላውካ እዩ፣ ወይ ሬሊጊዮን ትብል ምህላውካ እዩ። እምነት ክትብል ከለኻ እዚ ኣብ እንግሊዝኛ ፌት ትብል ምህላውካ እዩ። ስለዚ ፍልልይ ኣለዎ። ፍልልይ ስለ ዘለዎ እዩ ክልተ ቃል ኮይኑ ዘሎ። እቲ ቋንቋና ድማ ክብሪ ንኣምላኽ ሃብታም ቋንቋ ስለ ዝኾነ ንኹሉ ነናቱ መግለጺ ይህቦ እዩ። ብሓቂ ትግርኛ ተዛራቢ ብምዃነይ ነቲ ብሩኽ ኣምላኽ ኣቦ ጎይታ የሱስ የመስግኖ እየ። ምኽንያቱ ሓሳበይ ክገልጸሉ ምስ ካልእ ቋንቋ ከወዳድሮ ከለኹ ብመጠኑ ሓሳበይ ክገልጸሉ ዝኽእል ሃብታም ቋንቋ ኮይኑ ስለ ዝረኸብክዎ፣ ብፍላይ ንመንፈሳውነት። ኣነ ኣብቲ መንፈሳውነት እነጥፍ ስለ ዘለኹ ማለት እዩ። ክብሪ ንስሙ ይኹን። ስለዚ ሕጂ ሃይማኖት ማለት እንታይ እዩ ናብ ዝብል ንመለስ። ሃይማኖተኛ ክንብል ከለና ብዙሕ ግዜ ኣብ ጴንጤ ዓለም መጺኻ ንእኒ ኦርቶዶክስ፣ ካቶሊክ፣ ከኒሻ ኢና ንጥቀመሉ። ግን እቲ ኣብ ጴንጤ ዓለም ዘሎ ንባዕሉ ሃይማኖተኛ ኮይኑ ክህሉ ይኽእል እዩ። ምኽንያቱ ሃይማኖተኛ ማለት ዋላ ክሳብ ዝተወሰነ መንፈሳዊ ደረጃ ተጓዒዙ፣ ኣብ ተወሰነት መንፈሳዊ ደረጃ ስታክ ዝገብር፣ ኣብኣ ዝደርቕ፣ ኣብኣ ጠጠው ዝብል፣ ክንዮኣ ከይከይድ ዕቃበ ዝገብር፣ ክዓሙቕ ዝሽቑረር፣ ክዓምቆ ንመጽሓፍ ቅዱስ ዝፈርህ፣ ከራሚ ወይኒ ካብ ምልማዱ ዝተላዕለ ሓድሽ ወይኒ ክመጽእ ከሎ ክሰቲ ዘይደሊ፣ ወጋዚ መንፈስ ዘለዎ እውን ሃይማኖተኛ እዩ። ከይዓመቖ ነገራት ብፍርሃት ኣምላኽ ከይረኣዮ መጺኡ ዝተባህለ ትምህርቲ ናይ መናፍቕ እዩ፣ በኢየሱስ ስም በልዎ ዝብል ተደኣ ኮይኑ ሃይማኖተኛ እዩ። ንሱ ነቲ ካልእ በኢየሱስ ስም ይብል፣ እቲ ካልእ ንዑ በኢየሱስ ስም ይብሎ። ንሱ ነቲ ካልእ መናፍቕ ይብል፣ እኒ ኦርቶዶክስ ከኣ ንዑ መናፍቕ ይብልዎ። እዚ እዩ። ሕጂ ኩሎም ሓደ ዓይነት ተግባር እንተ ደኣ ገብሩ ኣለዉ፣ ኩሎም ሃይማኖተኛታት እዮም። ኩሎም ኣብ ሓንቲ መስመር ኣለዉ። እስኻ ሃይማኖተኛ ኢልካ ንርእስኻ ትሓስባ እሞ፣ ነቲ ሓደ ካብ ሃይማኖቱ ከምጽኦ፣ ናብ እምነት ከምጽኦ፣ ናብ ጎይታ ከምጽኦ ኢልካ ትሰብኽ። ግርም ገበርካ። እስኻ ዘይበጻሕካዮ ሓድሽ ትምህርቲ እንተመጸ፣ ኣብ ክንዲ ንዕኡ ብፍርሃት ኣምላኽ ትሪኦን ኣብ ክንዲ ክትዓምቆ ትፍትንን፣ ደው ኢልካ እስኻ መናፍቕ ትብሎ ተኾንካ፣ ንሰባት ካብኡ ርሓቑ እንዳበልካ ተግልል ተኾንካ፣ እቲ ኦርቶዶክስ ደይ ንዓኻ ከምኡ እዩ ዝገብረካ? ሓደ ዓይነት ተግባር ትገብሩ ካብ ሃለኹም ኣበይ ለውጥኻ? ስለዚ ሃይማኖተኛ ማለት ዘይጓዓዝ ማለት እዩ። ኣብ ሓደ ደረጃ ጠጠው ዝበለ ማለት እዩ። ስለዚ በዚ ምርዳእ እዚ ኮይና ክንምለሳ ኢና፣ እንደገና ነታ ትርጉማ ክንምለሳ ኢና። በዚ ምርዳእ እዚ ኮይና ሃይማኖታዊ ፍርሂ ንኣምላኽ የድልዮ ድዩ ተኢልና ኣየድልዮን እዩ። ሕጂ እንታይ እዩ ሃይማኖታዊ ፍርሂ? ሃይማኖት ዘይምጉዓዝ ኢልና ኣለና። ክሳብ ተወሰነ ደረጃ ከድካ ካብኡ ትጓዓዝ ዘይምኽኣል ኢልና ኣለና። ስለዚ በዚ ምርዳእ እዚ ኮይና ሕጂ ናበይ ንምጻእ? ናብቲ ፍርሃት፣ ሃይማኖታዊ ፍርሂ ዝብል ነገር ንምጻእ። ነዚ ኣብነት ዝኾነና ቤት እስራኤል እዮም። ካብ ዕለታት ሓደ ግዜ ነቲ ኣምላኽ ዝህቦም ዝነበረ ማና ምስ ኣነኣእስዎ፣ ምስ ኣቋናጸብዎ፣ ነብሰና መንያቶ ነዚ ፎኪስ እንጌራ ምስ በልዎ፣ እቲ ብሩኽ ኣምላኽ ንዝነዱ ኣትማን ኣሕሊፉ ሂብዎም። ተነኺሶም። ለዋህ ስለ ዝኾነ ድማ ካብዚ ነገር እዚ ንኽድሕኑ ኸኣ ካብ ኣስራዚ ምስሊ ተመን ስራሕ፣ ኣብ ዕንጸይቲ ኣብ ባላ ድማ ስቐሎ፣ ክኸውን ድማ እዩ፣ ናብኡ ዝጠመተ ዘበለ ክሓዊ እዩ ድማ ኢልዎም። ዘኍልቍ መበል 21 ምዕራፍ ካብ 5ይ ፍቕዲ ክሳብ 9ይ ፍቕዲ ኣብ ዘሎ ክትረኽብዎ ኢኹም እዚ። ካብ ፍቕዲ 3 ተኾይና ወይ ካብ ፍቕዲ 1 ድማ ጽቡቕ ረኣይዎ። ዓይነይ ኮንኩም ጎደለይ ክትምልኡ እንተኾንኩም ህዝበይ እንዲኹም። ተባረኹለይ። ኦኬ። ድሕሪ እዚ ናብቲ ተመን ዝጠመተ ዘበለ ከምቲ ኣምላኽ ዝበሎ ሓወየ። ሕጂ እዚኣ እንድሕር ኣስተብሂልና ኣላ፣ እዚኣ ነገር እዚኣ እንድሕር ኣስተብሂልና ኣላ፣ ንሽዓ ዝተገብረት መሪሕነት ኣምላኽ እያ። ንሽዓ ዝተገብረት ቀጻልነት ክህልዋ ዝግብኦ ኣይኮነትን። ካብቲ እተነኽስዎ፣ ካብቲ መርዚ ናይቲ ተመን ክድሕኑ ኢሉ ኣምላኽ ዝሃቦም ናይ ለውሃቱን ምሕረቱን መርኣያ ዝኾነ ፍታሕ እዩ እዚ። ቤት እስራኤል ግና ክሳብ ኣብዚኣ ምስ ተጓዓዙ፣ ነዚ ኣብ ዕንጸይቲ ዝተሰቕለ ምስሊ ተመን ክዓጥኑ፣ ኣብኡ ክዓጥኑ እዮም ተረኺቦም። ድሓር ካብኡ ከልግሱ ኣይከኣሉን። ኣብኡ እዮም ጠጠው ኢሎም። ንዘመናት እዚ ነገር እዚ እናተወራረሰ ከይዱ። እቲ ቀዳማይ ወለዶ፣ እቲ ሙሴ መሪሕዎ ዝመጸ ወለዶ፣ መሪሕዎ ዝወጸ ወለዶ፣ ንሱ ኣብዚ ተመን እዚ ዓጢኑስ፣ ብዘመን እያሱ ዝነበረ ህዝቢ ኣብዚ ምስሊ ተመን እዚ ዓጢኑስ፣ ብድሕሪኡ ዝመጹ ወለዶ እውን ከይተረፉ ኣብዚ ተመን እዚ እዮም ዓጢኖም። ይዓጥኑ ነበሩ፣ የምልኽዎ ነበሩ። ስለምንታይ እንተ ኢልና፣ ናይ ኣምላኽ ሰብ ሙሴ፣ እቲ ከምኡ ኣብ ልዕሊ ገጽ ምድሪ ከምኡ ዝበለ ዓቃል ከም ዘየለ ዝተመስከረሉ፣ እቲ ኣብ ብዘላ ቤት ኣምላኽ እሙን ምዃኑ ባዕሉ እቲ ልዑል ዝመስከረሉ፣ እቲ ከምኡ ዝበለ መራሒ ብድሕሪኡ ኣብ እስራኤል ኣይተንስአን ዝተባህለሉ ንሱ ዝኣክል ዝተኸለልና እኮ እዩ እዚ እናተባህለ እዩ። ብፁዕ ወቅዱስ ሙሴ ዝተኸሎ እዩ እናተባህለ እዩ ኣብኡ ዝዕጠን ነይሩ። ግን ክዕጠን ከሎ ሓደ ነገር ክረጋገጸልና ዘለዎ ኣሎ። መን እናበሉ እዮም ግን ክዓጥኑ ኣብኡ ከምልኹ ኣብኡ ተኢልና? ያህወ ኣምላኽ እናበሉ እዮም። ንኣምላኽ ስለ ንፈርሆ ኢና እቲ ሙሴ ናይ ኣምላኽ ሰብ ኣምላኽ እሙን ምዃኑ ዝመስከረሉ ዝተኸሎ ምስሊ ቀጥ ከረው ኣቢልና ሒዝናዮ ዘለና እዮም ክብሉኻ። ንኣምላኽ ምፍራህ ኣይኮነን እዚ። ሪኢኹም? ከምዚ ዝበለ ነገር ሃይማኖታዊ ፍርሂ ይበሃል እዚ። ከምዚ ዝበለ ነገር ሃይማኖታዊ ፍርሂ ይበሃል። እዚ እቲ ዝብሎ ዘለኹ ብሩኻተይ፣ እቲ ክርድኣና ዘለዎ። ኣምላኽ ብእምነት እምበር ብሃይማኖት ኣይሰምርን እዩ። ከም ኣምላኽነቱ መጠን እቲ ዝግባእ ፍርሃት ድማ መንፈሳዊ ፍርሂ ደኣ እምበር ሃይማኖታዊ ፍርሂ ክኸውን ከኣ የብሉን። እዞም ህዝቢ ዘዐሽዎም ዝነበረ ነገር ኣሎ። እቲ ብዘመን እያሱ እውን ዓወት እናተጓናጸፉ ኸዱ ነይሮም እዮም። ኣሃ፣ እዚ ሙሴ ዝገበሮ ምስሊ ተመን ዘየድልየና ነይሩ እንተዝኸውን፣ ኣምላኽ ዝኹሉ ዓወት ኣይምሃበናን ነይሩ። ኣምላኽ ኣይመውረሰናን ነይሩ። በቃ፣ ሕጂ እቲ ዝኾነሎም ዘሎ ምስላጥ ዓወት፣ እቲ ኣብ ጸላእቶም ዝጓናጽፍዎ ዝነበሩ ዓወት፣ ንሱ መርኣያ ናይ ህይወቶም ገይሮም ስለ ዝወስድዎ፣ ጽቡቕ ተዘይንህሉ ዲና ከም ዝኸውን ዘለና ኢሎም ስለ ዝሓስቡ፣ ብኸምኡ መሰረት ቀጺሎሞ። ክሳብ ዘመን ዮስያስ ቀጺሎሞ፣ ብሩኻት። ንኽንደይ ወለዶታት ከም ዝኸደ ራእይዎ። ነዚ ኸኣ ንቤት ይሁዳ ዮስያስ ዝስሙ ክውለደላ እዩ ዝበለ እቲ ጽሑፍ ብፍሉይ ጠቒስዎ ዘሎ። ዮስያስ ካልኦት ቅድሚኡ ዝነበሩ ናይ ኣምላኽ ሰባት ዘይገበርዎ ዝተፈለየ ነገር ክገብር እዩ። ኩሎም እቶም ዝመጹ፣ ሕጂ እቲ ብድሕሪኡ፣ ብድሕሪኡ፣ ብድሕሪኡ ዝመጸ ወለዶ ኸኣ፣ ኣቦታትና ዘየጥፍእዎ ዶ ንሕና ክነጥፍኦ? ካብ ኣቦታትና ዶ ንሕና ለቢምና? ኢሎም እቶም ብዘመነ መሳፍንቲ ዝነበሩ ወለዶ ኸኣ ቀጺሎሞ። በቃ። ዳዊት ኣምላኽ ከም ልበይ ኢሉ ዝመስከረሉ ሰብኣይ፣ ንሱ እኳ ነዚ ምስሊ ተመን ኣየልገሶን። ሰሎሞን፣ ቅድሜኻ ከምኡ ዝበለ ዘይነበረ፣ ድሕሬኻ እውን ከምኡ ዝበለ ዘይትስእ ገይረ ምስ ጥበብን ምስትውዓልን ሂበካ ኣለኹ ዝተባህለሉ፣ እሱ እውን ኣየልገሶን። ኣነ መን እየ እንዳበልካ እዩ ትኸይድ። እፍራሕ ሾ፣ በቃ በዚ። ስለዚ ኣምላኽ ዝኸብረሉ እዩ ማለት እዩ። ኣብዚ ምዕጣን እንዳተባህለ ይቕጸል። ኤልያስ ብዙሓት ነቢያት በዓል ኣጥፊኡ እዩ እሞ፣ እዚ ክጠፍእ ዘድሊ ነይሩ ተዝኸውን፣ ንሱ እውን መጥፍኦ ነይሩ። ነዚ ከም መርትዖ ምስ ሓዝካ፣ ጽቡቕ ኣለና እንዳበልካ ምቕጻል እዩ። ደሓር ከኣ ናይ ኣምላኽ ሰብ እንዲ ተኺልዎ እንዳበልካ ኢኻ ዘሎ። እዚ ዓይነት ፍርሂ እዚ፣ በዚ መጺኻ ንኣምላኽ ዝፍራሕ ምፍራህ ሃይማኖታዊ ፍርሂ ይበሃል። እቲ ኣምላኽ ምስትውዓል ዝሃቦ፣ ብኡ ክግበር ዘለዎ ክገብር ዝመጸ ዮስያስ ግና፣ ነቲ ሙሴ ዝሰርሖ ምስሊ ተመን እውን ዳዕመኾ እዩ ድብል። በቃ። ነቲ የሮብዓም ዝተኸሎ በረኽቲ ኣጥፍኦ። ርኢኹም? እቲ ብትኽክል ንኣምላኽ ምፍራሕ ዝበሃል ክመጽእ ምእንቲ እዚ እዩ ኮይኑ። ኣብ ዘመንና ኸ ሙሴ ዝተኸሎ ንብሎ ኣለና ዶ? ትሰምዕ እዝኒ ዘላቶ ይስማዕ። ብእኡ ሙሴ ዝተኸሎ ንብሎ ኣለና ዶ? እዚ እኮ ክስቶ ናይ ኣምላኽ ሰብ ዝበሎ እዩ እናበልና ንኸዶ ኣሎ ዶ? ብኡ ንኣምላኽ ንፈርሖ? ሕጂ ግን ዘየድሊ፣ ሕጂ ግን ዘይጠቅም፣ ሕጂ ግን ዘየድሕን፣ ንምድሓንና ዘይከውን ኣሎ ዶ? ንዕቤትና ዘይከውን ኣሎ ዶ? በዚ ነገር እዝስ ዓሻ ዝተኸሎ ለባም ነይነቕሎ ዝብል ምስላ ክንሓስበሉ ይግብኣና እዩ። ኣቦታትና ዝበልዎ እንድዩ ኣየዋጽኣናን እዩ። ኣቦታትና ናቶም ፍርዲ ክፍረዱ እዮም፣ ንሕና ድማ ናትና። እዚ ምዃኑ ተረዲእና ሕጂ ክነስተብህሎ ዘለና ኩሉ ክነስተብህል ይግብኣና እዩ። ክንቃንዓሉን ክነቃንዓሉን ዘለና ዘበለ ክንቃንዓሉን ክነቃንዓሉን ይግብኣና እዩ። ሓደ ግዜ ሃዋርያት ዝጸሓፍዎ መልእኽትታት በእምሮ ዝበልዎ ኣሎ፣ ከም መንፈሳውያን ብመንፈስ ዝበልዎ ድማ ኣሎ ኢለ ዝተዛረብኩሉ ግዜ ኣሎ። ከምኡ ብምባለይ ከም ደፋር ተቖጸርኩሉ ግዜ። ከምኡ ብምባለይ ከም ደፋር እተቖጸርኩሉ ግዜ። እቲ ዘገርም፣ ሕጂ ናተይ ኣይኮንኩን ከምጽእ፣ እቶም ንዓይ ከም ደፋር ዝቖጸሩኒ ግን እንታይ እዮም ዝቖጽሩ ማለት ሕጂ? ሃዋርያት በእምሮ ዝጸሓፍዎ እውን ከይተረፈ ከም ኣምላኽ ዝበሎም ገይሮም ስለ ዝሓስብዎ ብኡ ንኣምላኽ ክፈርሕዎ ከለዉ፣ ሕጂ እዚ ሃይማኖታዊ ፍርሂ እዩ። ሃዋርያት ንዘመንና ብዘሎ ዓይነት ኣጸሓሕፋ ኣይኮኑን ጽሒፎም። ሃዋርያት ብዘመኖም ንዝነበረ ህዝቢ፣ ብዝነበሮም ዝነበረ ባህሊ ኣመልኪቶም እዮም ጽሒፎም። ስለዚ ኣብቲ ዝጸሓፍዎ ነቲ ዘመን እቲ ስለ ዝኾነ ምሳይ ብኸመይ እየ ዝወስዶ፣ ብኸመይ እዩ ዝምልከተኒ ክሪኦ ከድልየኒ እዩ። ሪኢኹም? ሕጂ እቶም ሰባት ግና እቲ ከም ደፋር ዝቆጸረኒ ሰብ ግን፣ በቃ ሃዋርያት ኩላ ዝበልዋ ቃል ኣምላኽ እያ ኢሉ ስለ ዝሓስብ፣ ዋላ እቲ በእምሮ ዝበልዎ እውን ከይተረፈ እዩ ዝጥንቀቐሉ። እቲ በእምሮ ዝበልዎ ሕጂ የድሊ ድዩ ኣየድልን ኢሉ ኣይርእዮን እዩ። እዚ ዓይነት ፍርሂ ሃይማኖታዊ ፍርሂ ይበሃል። ከም ኣብነት እየ ድብለኩም ዘለኹ እዚ። እስከ ንስኻትኩም ድማ ኣብ ህይወትኩም፣ ብኸምዚ ዓይነት፣ ሙሴ ብዝተኸሎ ዝዓይነቱ ንሽዑ ንዝነበረ ወለዶ ዝጠቐመ፣ ንደሓር ዘለዎ ግን ዘይጠቐመ፣ ግን እቶም ደሓር ዘለዉ ብኡ ዘምለኹ፣ ብኡ ንኣምላኽ ዝፈርሕዎ ዝመሰሎም፣ ከምኡ ዝበለ ነገር ከይህልወኩም ኣስተብህሉ። እዚ ሓደ ነገር እዩ። እዚ ሓደ ነገር እዩ። ብኻልእ ደረጃ ምልስ ክብል እሞ፣ ሃይማኖት ማለት እንታይ ማለት ይመስለኩም? ኣድላይ እቲ ኣካል ካብ ምግላጹ፣ እቲ ሓቂ ካብ ምምጻኡ፣ ወይ እቲ ሓቅን ኣካልን ካብ ምግላጹ ዝተላዕለ፣ እቲ ምስልን ጽላሎትን ኣድላይነት ዘይብሉ ኮይኑ ዝተረፈ ዘበለ፣ ወይ እቲ ምስልን ጽላሎትን ኣድላይነት ዘይብሉ ኮይኑ ዝተረፈ፣ ንዕኡ ከም ኣብቲ ዘመን እቲ፣ ከም ኣብቲ ዘመን፣ ኣብ ዘመን ብሉይ ኪዳን ንኣብነት፣ ከም ኣብኡ ከምኡ ኾንካ ምግባሩ፣ ብኸምኡ ዝዓይነት ዘሎ ፍርሂ ሃይማኖታዊ ፍርሂ ይበሃል። ምኽንያቱ ሃይማኖታውነት እንታይ እዩ? ኣድላይነት ዘይብሉ ኮይኑ ዝተረፈ ብምምጋብ ዝተሃንጸ መንነት ማለት እዩ። ኣድላይነት ዘይብሉ ኮይኑ ዝተረፈ ብምምጋብ ዝተሃንጸ። ካብ ምንታይ ዝተላዕለ ኣድላይነት ዘይብሉ ኮይኑ ዝተረፈ ዝብሎ ዘለኹ? እቲ ሓቅን እቲ ኣካልን ካብ ምግላጹ ዝተላዕለ። ኣብ ሕሉፍ ትምህርታተይ ተወከሱ፣ ኩሉ ኣይኮነን ኣድላይነት ዘይብሉ ንብሎ፣ ኣድላይነት ዘይብሉ ኮይኑ ዝተረፈ እቲ ምስልን ጽላሎትን እዩ። እቲ ምስልን ጽላሎትን ከኣ ክንፈልጦ ኣለና ኢለ ዝበልኩሉ ኣብ ሕሉፍ ትምህርታትና ኣሎ። ኣብኡ ክትፍትሽዎ ትኽእሉ ኢኹም ብሩኻተይ። ናብ ወርሒ 12፣ ወርሒ 11 ናይ 2020 ዘመሓላለፍክዎ ናብኡ ገጽኩም ክትምለሱ ትኽእሉ፣ ኣብኡ ክትረኽብዎ ትኽእሉ። እዚ ከም ኣብነት ከምጻልኩም እዩ ሕጂ። እቲ ታቦት፣ እቲ ሓቁ፣ እቲ መንፈሳዊ ትርጉሙ ካብ ምግሃዱ ዝተላዕለ፣ ታቦት ኣይከድልየኩምን እዩ፣ ኣይክትሓስብዎን ኢኹም፣ ኣይክትዝክርዎን ኢኹም፣ ከም ብሓድሽ ኣይክትገብርዎን ኢኹም ተባሂሉልና እዩ። ትንቢት ኤርምያስ ምዕራፍ 3 ጥቕሲ 15ን 16ን ክትረኽብዎ ኢኹም እዚ። እዚ ግን ካበይ ዝተላዕለ ኢሉና? ኣይክትሓስብዎን ኣይከድልየኩምን እዩ ኢሉ ተነቢዩ ዘሎ እንታይ ማለት እዩ? እቲ ሓቂ ክመጽእ ስለ ዝኾነ፣ እቲ ኣካል ክግለጽ ስለ ዝኾነ፣ እቲ ታቦት ዘመልክቶ ናቱ ሓቂ ክገሃድ ስለ ዝኾነ ማለት እዩ። ሕጂ ከምኡ ምስ ኮነ ኣብ ዘመንና፣ ከምኡ ምስ ኮነ ኣብ ዘመንና፣ ሕጂ ታቦት ከይትሽከም ወደይ፣ ከም ዑዛ ከይቀዝፈካ እንተ ኢልካ ትፈርሕ ተኾንካ፣ ወይ ታቦት ክሽከም የብለይን፣ ዎ፣ ከም ዑዛ ተቐዘፈኒኸ ትብል ተኾንካ፣ እዚ ዓይነት ፍርሂ ንኣምላኽ እንታይ እዩ? ሃይማኖታዊ ፍርሂ ይበሃል። ቀደም ክግበር ነቢብካ ኔርካ። ኣብ ካልኣይ ሳሙኤል ምዕራፍ 6 ነቢብካዮ። ንዖዛ እወ ከምኡ ገይርዎ። እወ፣ እዚ ሕጂ መንፈሳዊ ትምህርቲ ደኣ እዩ ዘለዎ እምበር፣ ሕጂ ከምቲ ኣብ ዘመን ብሉይ ኪዳን ከምኡ መንፈሳዊ ሓይሊ ሃልይዎ ይቐዝፍ ማለት ኣይኮነን። ሽዑ ዝቐዘፈ ምስሊ ስለ ዝነበረ፣ ጽላሎት ስለ ዝነበረ፣ ሕብሪ ናይቲ መንፈሳውነት ክህልዎ ምእንቲ ሓይሊ ነይርዎ። መለኮታዊ ሓይሊ ነይርዎ። ኦኬ። ሕጂ ግን እቲ ኣካል ምስ መጸ፣ እቲ ታቦት ዘመልክቶ ኣካል፣ እቲ ታቦት ዘመልክቶ ሓቂ ምስ ተገልጸን ምስ መጸን፣ ጃስት እቲ ታቦት ኖርማል ዕንጨይቲ እዩ። ካብ ወርቂ ተገብረ፣ ብወርቂ ተለበጠ ዕንጨይቲ እዩ። ተወዲኡ። ኣብቲ ሽዑ እዋን ግን ወርቂ መንፈሳዊ ትርጉም ኣለዎ። ዕንጨይቲ ሸጢ ምዃኑ መንፈሳዊ ትርጉም ኣለዎ። እቲ ኣብኡ ዝቕመጥ ዝነበረ ዝጠጥዐ ዘንጊ ኣሮንን እቲ ኣብኡ ዘሎ ማና ዝሓዘ ፍዮ ወርቅን፣ እዚ ኩሉ እዚ ናቱ ትርጉም ኣለዎ። ዕብራውያን ምዕራፍ 9፣ ነዚ ኩሉ ሕጂ በብናቱ ክንዛረበሉ ኣይኮነልናን እዩ ክብል መንፈሳዊ ትርጉም ከም ዘለዎ እዩ ነጊሩና። ሕጂ እቲ መንፈሳዊ ትርጉሙ ኣብ ዘመን ሓድሽ ኪዳን ክገሃድ ስለ ዝጀመረ ወይ ስለ ዝተገልጸ፣ ይንበር ስለ ዘሎ ከምቲ ሓቁ፣ እቲ ታቦት እቲ ኣየድልን እዩ። ስለዚ ኣይክትገብርዋን ኢኹም ዝብል ዘሎ፣ ኣይክተድልየኩምን እያ፣ ከም ብሓድሽ ኣይክትሓስብዎን ኢኹም፣ ኣይክትዝክርዎን ኢኹም ዝብለና ዘሎ። ሕጂ ኣብ ዘመንና ግና፣ ኣብ ዘመንና ግና፣ ከምቲ ኣብ ዘመን ብሉይ ኪዳን ንዕዛ ዝቐዘፎ ከይቀዝፈኒ ኢልካ ንታቦት ምሽካሙ ምልዓሉ ትፈርሕ ኮንካ፣ ሃይማኖታዊ ፍርሒ እዩ ዘለካ ማለት እዩ። ሓደ። በቲ ሓደ ሸነኽ ኣብ ዘመንና እውን ታቦት ፍራሕ ተኾይኑ፣ ሰይጣን እንታይ ይገብር? ንርእሱ መልኣኽ ብርሃን ስለ ዘምስል፣ ልክዕ ከምቲ ኣብ ዘመን ብሉይ ኪዳን ዝነበረ ከምኡ ዝዓይነቱ እዩ ዘሎ ሕጂ እውን ከስምዕ ምእንቲ፣ ዘይግብኦ ሰብ ተደኣ ንታቦት ሒዝዎ ክወቕዖ ይኽእል እዩ። ሽዑ እንታይ ትዝክር? እንታይ ይዝክሩ? ምስ ኣየናይ ተሓዝዎ? ቀጥታ እቶም መምሃራኑ ኣብ ካልኣይ ሳሙኤል፣ ብካልእ መጽሓፈ ሳሙኤል ምዕራፍ 6 ኢሎም ብግእዝ ኣምጺኦም፣ ከምዚ ከምዚ ኢሉ ነይሩ፣ ከምዚ ከምዚ ኢሉ ዑዛ ዝበሃል ኣምላኽ ቀዚፍዎ፣ ሕጂ ከኣ ንኽስቶ ንህለ ዘይግባእ ስለ ዝገበረ ወቂዕዎ ምስ በሉ፣ እቲ ህዝቢ እንታይ ክርዳእ ይኽእል? ወይለ፣ እሞ ከምኡ እዩ ደሎ ማለት እዩ ይብል እሞ፣ ብኸምኡ ድመጸ ይኸውን እቲ ምፍርሑ። እዚ ዓይነት ፍርሂ እዚ ሃይማኖታዊ ፍርሂ ይበሃል። ሃይማኖታዊ ፍርሂ ይበሃል። ክርድኣና ዘለዎ እዚ እዩ ብሩኻተይ። ሕራይ፣ ስለዚ ከምዚ ዓይነት ነገር እንተ ደኣ ኮይኑ እቲ ንፈርሆ፣ እዚ ሃይማኖታዊ ፍርሂ እሞ ብሃይማኖታዊ ፍርሂ ኣምላኽ ኣይከብርን እዩ፣ ብሃይማኖታዊ ፍርሂ ኣምላኽ ኣይርከብን እዩ። እቲ ኣቦና ዳዊት ንኣምላኽ ዝፈርሆ መን እዩ ኢሉ ዝዛረበሉ ዘሎ ኸዓ ሃይማኖታዊ ፍርሂ ኣይኮነን። እዚ ዝዓይነቱ ፍርሂ ዘለዎስ መን ይኮነን ዝብል ዘሎ። እዚ ዝዓይነቱ ፍርሂ ደኣ መን ከ ደይብሉ? ከምኡ ተኾይኑ መን እዩ ክብል ኣይክእልን እዩ። ኩሉ ኣለዎ እያ። ከምኡ ተኾይኑ እቲ እሱ ደልይዎ ዘሎ ግን እቲ ኣብ ኩሉ ዘሎ ዓይነት ሃይማኖታዊ ፍርሂ ዘይኮነስ ዝተፈለየ፣ ከምቲ ኣምላኽ ፍሉይ ምዃኑ ንዑ ዝግባእ ፍሉይ ፍርሂ እዩ ደልዩ ዘሎ። ንዑ ዝግባእ ፍሉይ ፍርሂ እዩ ድሓትት ዘሎ። መን እዩ ዘለዎ ከምኡ ድብል ዘሎ? ንኣምላኽ ዝፈርሕ መን እዩ ድብሎ ዘሎ? እዚ እዩ። ስለዚ ክብሪ ንኣምላኽ። ሃይማኖታዊ ፍርሂ እዚ ይመስል። ሕጂ ምስ ህይወትና እንዳምጻና እንዳተሓዝና ድማ ኣብ ዘመንና ኸዓ ከምኡ ክንመሃረሉ ይግብኣና እዩ። ብሩኻተይ፣ እሞ ሎሚ ከምዚ ዓይነት ፍርሂ ተደኣ ነይሩና፣ መዓልቲ ምድሓን ሕጂ እያ ኢሉ ሃዋርያ ጳውሎስ ተዛረበ ንመን እዩ? ንኣመንቲ እዩ። መዓልቲ ምድሓን ሕጂ እያ ኢሉ ዝተዛረበ ንኣመንቲ እዩ። እዚ ንሕና ኣህዛብ ጎይታ ንክቕበሉ ኢልና ንጠቕሶ ጥቕሲ፣ ሃዋርያ ጳውሎስ ግን ነቶም ኣመንቲ እዩ ጠቒስዎ፣ ኣምጺዎ። ካልኣይ ቆሮንቶስ ምዕራፍ 6 ዘላ ረኣይዋ ኢኹም። ንኣመንቲ እዩ ተጻሒፉ መሰረቱ እቲ መልእኽቲ። ስለዚ ሕጂ ብሕውስዋስ ዓይነት ፍርሂ ጎይታ ኣይፍራህን እዩ። ሃይማኖታውን መንፈሳውን ፍርሂ ሓዋዊስና ክንፈርሕ ተዳ ጸኒሕና ኣለና፣ ሎሚ መዓልቲ ምድሓን ንዓና። መንፈሳዊ ፍርሂ እንዳመሰለና ብሃይማኖታዊ ፍርሂ ጥራይ ተዳ ተጎቢእና ጸኒሕና ድማ ሎሚ መዓልቲ ምድሓን ንዓና። ሕጂ እዚኣ መልእኽቲ ምስ ሰማዕኹም ሕጂ ብንስሓ ናብቲ ልዑል ተመለሱ ብሩኻተይ። ግዜኹም ሂብኩም ስለ ዝሰማዕኹም ንጎይታ ይባርኽኩም። ዎ ኣምላኽ ብትብልሉ ኩሉ ኸ ኣምላኽ እረኸበልኩም። ምኽንያቱ ዝሰምዕ ይስማዕ እዩ። ብኣምላኽ ይኹን ብሰብ ዝሰምዕ ተኾይኑ ይስማዕ ድማ እዩ። ምስማዕ ድዘርእ ክስማዕ ኸ ይዓጽድ። ምስማዕ ድዘርእ ምስማዕ ድማ ይዓጽድ እዩ። ክዛረብ ከሎ ሰብ ኣቤት ኢሉ እንድሕር ዝብል ኮይኑ ይዘርእ ኣሎ። እሱ ድማ ወኣምላኽ ክብል ከሎ ኣምላኽ ኣቤት ክብሎ ምእንቲ። ተባረኹለይ። ኣብታ ትቕጽል እታ ካልኣይቲ ክፋልታ ባህላዊ ፍረ ትብል ከ ከመይ እያ ትብል፣ ንሳ ድማ ፈሊና ክንሪኣ ኢና ጎይታ እንተፈቐዶ። እሞ ክሳብ ትመጽእ ደላ ቀዳመይቲ መዓልቲ ልዋም ቅንያት ንኹላትና ሰላም።